ዳስነቱ ተረዲኦም ዝጥቀሙሉ ሰባት ክህሉ ይኽእልዮም ኩልና ግን ንፈልጦ እምበር ንጥቀመሉ ዶ እንተላይልና ዘስዕብ ትሕዝቶ ሌላ ክመልሰልናዩ ወዲ ሰብ ካብ ጥንቲ ኣትሒዙ ካብ ቦታ ናብ ቦታ ይዘለል ምንባሩ ይንገር ስለዝኾነ ኸዓ ሓደ ካብቲ ብቐሊሉ ዝግበር ምንቅስቓሳት ናይ ወዲ ሰብ እዩ ካብ ግዜ ጥንታውያን ግብፅን ኣውስትራልያውያንን ካብ ናይ ቆጽሊ ሓረግ ተጠቒሞም ነዚ ሕጂ ጸወታ ዝልዝል እንብሎ ወይ ሃክቲ ይጻወቱ ከም ዝነበሩ መዛግብቲ ታሪኽ የነጽሩ ማይ ኣሰርናይ ሃክቲ ኣብ ማእከላይ ክፍለ ዘመን ኣብ ሓደ ቅብኣ ቆልዑት ኣብ ጽርግያ ሃክትና ተጻወቱ ዘርኢ ኣሳል ይርከቦ ሃክቲ ኣበይ ተጀሚሩ ዝገለጽ ሓበሬታ እኳ እንተዘይሃለወ ገለ ጽሑፋት ግና ኣብ ቻይና ከም ጀመረ ይዝንገር ብዝኾነ እዚ ሕጂ እንጻወቶ ጸወታ ዝልዝል ካብ ግብፂ ብ1600 ድሕሪ ልደተ ክርስቶስ ብምዕራባውያን ከም ዝተወስደ ይፍለጥ ከዓ ናብ ሆላንድን ሰሜን ኣሜሪካን ተዘርግሐ ጻውታ ሃክቲ ኣብ ኣሜሪካ ሆላንዳውያን ተቐማጡ ኣሜሪካን ነበሩ እሶም ከዓ ዳብል ዳች ዝፍለጥ ስም ሃብዎ ካብ 1970ታት ሒዙ ሃክቲ ወይ ጸወታታት ዝልዝል ኣብ ስፖርታዊ ንጥፈታት ክትኣታቶ ጀሚሩ ንቆልዑ ከዓ ከም መዘናግዒ ስፖርት ከም ዝጥቀሙሉ ተገይሩ እምበኣር ከስተልቲ መደብ ሞዛይክ ንሎሚ ጥቕምታት ሃክቲ ወይ ጸወታ ዝልዝል ኣብ ኣካላትና ክንርኢና ሰናይ ምክትታል ካብ ጥቕምታት ሃክቲ ንጥንካረ ልቢ ጠቓሚ ምዃኑ እዩ እዚ ከዓ ፍጥነት ናይ ልብና ምስ ዝውስኽ ጭዋዳታት ልብና ካብቲ ዘለዎ ስራሕ ብዕጽፊ ብምስራሕ ኦክሲጅን ዘለዎን ዘይብሉን ደምና ናብ ሙሉእ ኣካላትና ይውዝዕ ብኸ ጥዕና ናይ ልብና ይመሓየሽ ኣብ 12 ሰሙናት ዝተገብረ መጽናዕቲ ከም ዝሕብሮ ጸወታ ዝልዝል ንቆልዑት ካብ ናይ ልቢ ሕማማት ከም ዝከላኸል ተፈሊጡ ሃክቲ ሓደ ካብቶም ዝበለጹ መገድታት ምውስዋስ ኣካላት እዩ ኩሉ ግዜ ምስ ነተግብሮ ከዓ ኣብ ኣካላትና ዝርከቡ ተወሳኺ ስብሒ ከም ዝሓቅቕ ብምግባር ክብደት ሰውነትና ከም ዝንኪ ይገብር ብዘይካዚ ብስነ ፍልጠታዊ መገዲ ከም ዝተረጋገጸ ኣትሌታት ንሃክቲ ከም ምውስዋስ ኣካላት ዝጥቀምሉ ቀንዲ ምኽንያት ተጻዋርነቶም ንምዕባይ ሓይሎም ንምጉልባትን ሚዛን ተጻዋርነት ዓቕምና ከም ዘባዕብልዮም ስነ ፍልጠተኛታት ዝገልጹ ከምዚ ዓይነት ምንቅስቓሳት ብቲ ዝፍለጡ ዋህዮታት ከም ዝባዝሑን ዝብርክቱን ብምግባር ንስርዓተ ምክልኻል ሕማማት ከም ዝሕይል ይሕብሩ እዚ ከምዚ ኢሉ እንከሎ ብኦስቶፎሮሲስ ዝፍለጥ ሕማም ዕጽምቲ ሓደ ካብ ቀንዲ ጎዳኢ ጥዕና ዕጽምትና ከም ዝኾነ ይፍለጥ ጸወታ ሃክቲ ኩሉ ግዜ ምስ ዝዝውተር እምበኣር ንድልዳሊ ዕጽምትና ክጥንክር ከም ዝሕግዝ ይንገር ሃክቲ ክንዮ ጥንካረ ኣካላትና ኣብ ኣእምሮና እውን ዓብዪ ሓገዝ ከም ዘለዎ እዩ ዝፍለጥ ኣካላትና ጽቡቕ ክስምዓና ዝሕግዝ ሆርሞን ከም ዝነቓቓሕ ይገብሮ እሞ ጽቡቕ መንፈስ ንኽህልወናን ካብ ጭንቀትን ቅዛነትን ክንገላገልን ይሕግዝ ብዘይካዚ ሃክቲ ንመላግቦና ኣዝዩ ጠቓሚ ስለ ዝኾነ ኣብ መላግቦና ክጋጥማ ካብ ዝኽእል መጉዳእቲ ይኹን ናይ መቑሰልቲ ሓደጋ ከም ዝጐድል ይገብር እዚ ክንብል እንከለና ግን መጥባሕቲ ወይ ኣብ ስጋይ ሓደጋ ዝነበረ ሰብ ብዘይ ፍቓድ ናይ ሓኪም ናብ ካልእ ዘይተደለየ ጸገም ምእንቲ ከይወድቕ ከምዚ ዝኣመሰለ ምውስዋስ ኣካላት ከዘውትር የብሉን ከምዚ ክንዕዘቦ ዝጸንሐና ሃክቲ ንጥዕናና ኣዝዩ ኣገዳሲ ምዃኑ ርኢና እዚ ዓይነት ምንቅስቓስ ግና ንድኻም ልቢ ዘለዎም ሰባት ጸቕጢ ደም ናይ ዓጽሚ መስበርትን ከምኡውን ከቢድ መጥባሕቲ ዝገበረ ሰብ ክሳብ ሓኪሙ ዘፍቅደሉ ከተግብሮ ከም ዘይኽእል ንሕብር እቲ ሙሉእ ጥዕና ዘለዎ ሰብ ግና ሃክቲ ንጥቕሙ ምዃኑ ፈሊጡ ከዘውትሮ በዚ ኣጋጣሚ ንሕብር